ኢና። ካብ ቀዳማይ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ካልኣይ ምዕራፍ ንሎም መዓልቲ ጥቕሲ 28 ዘላ ክፍሊ ርኢናያ ክንከይድ ኢና። ኣምላኽ ጸጋ ከም ዘብዝሓልና። እታ ጥቕሲ ከንብባ እሞ ሓጺር ጸሎት ክንጽሊ ኢና። ቀዳማይ መልእኽቲ ዮሃንስ ካልኣይ ምዕራፍ ጥቕሲ 28። ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብ፣ ብምጽኣቱ እውን ኣብ ቅድሚኡ ከይንሓፍርስ ብኡ ንበሩ ይብለና። ንጸሊ ኩላና። እግዚኣብሔር ኣምላኽና፣ ምኽፋት ቃልካ የብርህ ጽሑፍ እዩ እሞ፣ ብስም ኢየሱስ ክርስቶስ ንቓልካ ክትከፍተልና፣ ምስጢራት ቃልካ ክትገልጸልና፣ ብቓልካ ጌርካ ንውሽጥና ክትዛረቦ ብስም ኢየሱስ ንጽሊ ኣሎና። ጎይታ፣ ቃልካ ሓይሊ ኣለዎ። ቃልካ ንዝተኣስረ ይፈትሕ። ቃልካ ንዝሓመመ ይፍውስ። ቃልካ እግዚኣብሔር ተኣምራት ይገብር እዩ እሞ፣ ቃልካ ክትልእኸልና፣ ክፍውሰና፣ ክፈትሓና፣ ኣብ ህይወትና ተኣምራት ክገብር፣ ክልውጠና ቃልካ ክትልእኸልና ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ እንሆ በዛ ሰዓት እዚኣ ንምስማዕ ኣእዛንናን ልብናን ቀልብናን ኩሉ ንስኻ ክትትንክፎ እሞ፣ ብኽፉት ልቢ፣ ብኽፉት ኣእምሮ፣ ብምስትውዓል ክንሰምዕ ክትረድኣና ብስም ኢየሱስ ክርስቶስ ንጽሊ። ጎይታ፣ እዛ ግዜ እዚኣ ብኣኻ ዝተባረኸት ግዜ ትኹን። ኩሉ ክብሪ ንኣኻ ብስም ኢየሱስ። ኣሜን። Thank you, Jesus. ኣብዚ ቃል ዘንበብናዮ፣ እዛ ጥቕሲ ባዕላ ብሽዱሽተ ሓረግ ዝቖመት ጥቕሲ እያ። ንነፍሲ ወከፍ ሓረግ እናወሰድና በበይኑ ክንዛረበሉ ግዜ ኣይኣኽለናን እዩ፣ ግና ጥቕልል ኣቢልና እተን ሓረግ ሓንቲ፣ ሕጂ ድማ ደቀየ ዝብል ሓረግ ኣሎ፣ ንሱ ክግለጽ ከሎ ዝብል ሓረግ ኣሎ፣ ትብዓት ምእንቲ ክንረክብ ብምጽኣቱ ኣብ ቅድሚኡ ከይንሓፍር ዝብል ሓረግ እውን ኣሎ። ብኡ ንበሩ ዝብል እውን ሓረግ ኣሎ። ንነፍሲ ወከፍ ክንሪኦ ክንፍትን ኢና። ብምሉኡ እንተዘይረኣናዮ ክሳዕ እቲ ክንሪኦ ዝኸኣልና ድማ ክንሪኦ ኢና። ኣብዚ ሃዋርያ ዮሃንስ ድሕሪ ማእሰርቲ ዝጸሓፎ፣ ድሕሪ ራእየ ዮሃንስ ኣብ ጳጥሞስ ደሴት ኮይኑ፣ ኣብቲ ናይ መከራ ቦታ ኮይኑ ዝረኣዮ ራእይ ኣሎ። ድሕሪኡ ግና ተፈቲሑ፣ ሞት ዝኣበዮ፣ ሞት ዝፈንፈኖ ሰብኣይ እዩ ኢሎም ምስ ኣውጽእዎ፣ ኣብ ኤፌሶን ከይዱ፣ ናይ ኤፌሶን ኣውራ መራሒ ኮይኑ ነታ ማሕበር እናመርሓ ከሎ፣ ኣብቲ ናይ መወዳእታ ግዜ ዕድሚኡ ኣኺሉ፣ ቅድሚ ናብ ጎይታ ምኻዱ፣ ነቶም ዘገልግሎም ዝነበረ ኩሎም ኣመንቲ ናይ መወዳእታ ማዕድኡ ክምዕድ ከሎ ዝጸሓፎ ኢና ሕጂ ንርኢ ዘለና። ክምዕዶም ከሎ ብምጽኣቱ ኣብ ቅድሚኡ ከይንሓፍርን ንሱ ክግለጽ ከሎ ድማ ትብዓት ምእንቲ ክንረክብ ክንገብሮን ክንኮኖን ዝግብኣና እንታይ ከም ዝኾነ እዩ ኣብዚ ሃዋርያ ዮሃንስ ዝገልጽን ዝጠቅስን ዘሎ። እዛ ጥቕሲ እዚኣ ከምዚ ዝበልናዮ ናይ መወዳእታ ማዕዳ ከም ዝኾነት ኢና ንርኢ። ሃዋርያ ዮሃንስ ነቶም ዝጽውዖም ዘሎ ሰባት እንታይ ኢሉ ጸዊዕዎም? ደቀይ ኢሉ እዩ ጸዊዕዎም። ደቀይ ዝበለሉ ምኽንያት ብኽልተ ምኽንያት ክኸውን ይኽእል እዩ። ሓደ፣ ደቀይ ዝበለሉ ኢሉ ዝጸውዖም ሃዋርያ ዮሃንስ ብስጋ ኣዝዩ ሸምጊሉ፣ ወዲ 96 ዓመት ኣቢሉ እዩ ነይሩ፣ ኣሪጉ እዩ ነይሩ ዮሃንስ ክጽሕፎ ከሎ። ስለዚ ዕድሚኡ ዝዓበየ ሽማግለ ስለ ዝነበረ፣ ኩሎም እቶም ዝጽሕፈሎም ዝነበሩ ትሕቲ ዕድመ ናቱ ንኣሽቱ ስለ ዝነበሩ፣ በቲ ዕድመ ሪኡስ ከም ደቁ ይቖጽሮም ስለ ዝነበረ፣ ብዕድመ እዩ ኣቱም ደቀየ ኢሉ ዝጸውዖም ክንብል ንኽእል ኢና። በቲ ሓደ ወገን ድማ እንተ ረኣናዮ፣ ሃዋርያ ዮሃንስ ካብቶም ኣቦታት ቀዳሞት ሃዋርያት ሓደ፣ ካብቶም 12 ጎይታ ዝጸውዖም ቦኽሪ ሓደ ስለ ዝነበረ፣ ኩሎም ብሰማእትነት ሓሊፎም ንሱ በይኑ ዝተረፈ ሰብ ብምንባሩ፣ ነቶም ብትምህርቲ ሃዋርያትን ብስብከቶምን ዝደሓኑ ኣመንቲ ንሱ ከም መንፈሳዊ ኣቦ፣ ከም መንፈሳዊ ጽላል ኮይኑ፣ ቅድሚ ናብ ጎይታ ምኻዱ ብኣባታዊ ፍቕሪ ተደሪኹ ኣባታዊ ምዕድኡ ክልግሰሎም ስለ ዝደለየ ክኸውን ከም ዝኽእል፣ በቲ መንፈሳዊ ኣቦኦም ከም ዝኾነ፣ ብቓል ኣምላኽ ዝወለዶም፣ ብጸሎት ዝወለዶም፣ ሃዋርያት ምሂሮም ናብ ኣምላኽ ዘምጽዎም ውሉዶም ስለ ዝኾኑ፣ ዮሃንስ ከኣ እዚ ሓላፍነት እዚ፣ ኣነ ወላዲ እየ፣ እዚኦም ደቀይ እዮም፣ ብመንፈስ ዝተወልዱ ደቀይ እዮም ኢሉ ስለ ዝሓሰበ፣ ናይ መወዳእታ ምኻዱ ከኣ ስለ ዝኾነ፣ ኣባታዊ ምዕዶ፣ ኣባታዊ ምኽሪ ክመኽሮም ስለ ዝደለየ እዩ ዝምዕዶም ዘሎ። እቲ ኮይኑ ግና ሕጂ ንሪኦ ዘለና ጥቕሲ፣ ኣቦ ንውሉዱ ቅድሚ ምስንባቱ ዝህቦ ዓይነት ምኽሪ ወይ ለበዋ ከም ዝኾነ ነስተውዕለሉ። ለበዋ እዩ። ዮሃንስ ይላቦ እዩ ዘሎ። ነቶም ደቁ ብድሕሪኡ ከመይ ክኾኑ ከም ዘለዎም ክተርፍ ዘይብሉ ጉዳይ። ለበዋ ዝላቦ ሰብ ኣብ ካልእ ዘረባ ኣይከይድ እዩ። ኣብ ጓል ዘረባ ኣይከይድ እዩ። ኣብ ካልእ መገዲ ኣየላግስን እዩ። ኣብቲ ቀንዲ፣ ምኽንያቱ ግዜ የብሉን። ድሕሪኣ ትጽበዮ ዘላ ስጉም ተቢሉ ናብ ኣምላኽ ምኻድ ምዕራፍ ስለ ዝኾነ፣ ብድሕሪኡ ክዛረብ ስለ ዘይክእል፣ ኣብ ናይ መወዳእታ ግዜ ናይ ለበዋ ነገር ክዛረብ ከሎ፣ እቲ ቀንዲ እዩ ዝዛረብ። ስለዚ ንሪኦ ዘለና ሕጂ እቲ ቀንዲ ንክርስትያን እዩ። እቲ ኣውራ ንክርስትያን፣ እቲ ኣድላይ ዝኾነ ንኣማኒ ኢና ንዛረብ ዘለና ማለት እዩ። ቀንዲ ነገር። ስለዚ ነዚ ቀንዲ ነገር፣ ነዚ ለበዋ እዚ ኩሉ ህዋሳትና ኣዋፊርና፣ ብዘይተመቓቐለ ኣቓልቦ ብምሉእ ልብና ክንሰምዖ ዝግብኣና መልእኽቲ እዩ። ኣዝዩ ኣገዳሲ ዝኾነ መልእኽቲ እዩ። ምኽንያቱ ዮሃንስ ክብል ከሎ፣ ንሱ ክግለጽ ከሎ ትብዓት ምእንቲ ክትረኽቡ፣ ብምጽኣቱ ኣብ ቅድሚኡ ምእንቲ ከይትሓፍሩ ኢሉ እዩ ዘጠንቅቐና ዘሎ። ስለዚ እዚ ኣጸቢቕካ ኣቕሊብካ ክትሪኦ ዝግባእ ቃል እዩ። መጀመርያ፣ ኣቱም ደቀየ፣ ንሱ ክግለጽ ከሎ እዩ። እቲ ንሱ ኢልዎ ዘሎ ንመን እዩ? ንወዲ ኣምላኽ ንየሱስ ክርስቶስ። ንሱ ክግለጽ ከሎ። እዚ ሓረግ እዚ የሱስ ክርስቶስ ወዲ ኣምላኽ ከም ዝመጽእ፣ ከም ዝግለጽ ኣርጊጹ ብዘየማትእ መገዲ ዲግ ኣቢሉ እዩ ዝነግረና ዘሎ። የሱስ ክግለጽ እዩ ኢሉ እምበር፣ የሱስ እንተተገልጸ ኣይበለን። ንሱ ክግለጽ ከሎ፣ ክግለጽ እዩ። ንሱ ክመጽእ እዩ። ሕጂ ካብ ኣዒንትና ተሰዊሩ ኣይንሪኦን ኢና ዘለና። በዚ ስጋዊ ኣዒንትና ተሰዊሩና ኣሎ። ሓደ መዓልቲ ግን እዚ ስጋዊ ኣዒንትና ክሪኦ እዩ፣ ክግለጽ እዩ፣ ክገሃድ እዩ ወዲ ኣምላኽ የሱስ ክርስቶስ። ንሱ ንምጽኣቱ ዝደንጎየ እንተመሰለ እኳ፣ ኣእምሮናን ኣተሓሳስባናን እዩ ዝድንጉ ዝመስለና እምበር፣ ንሱ ከምቲ ዝበሎ በቲ ምዱብ ግዜ፣ በቲ ኣምላኽ ዝቖረጾ ግዜ ብድንገት ወዲ ኣምላኽ የሱስ ክርስቶስ ክግለጽ እዩ፣ ክገሃድ እዩ። የሱስ ተመሊሱ ከም ዝመጽእ ባዕሉ ጎይታ ተስፋ ሂቡና እዩ። ቃል ጎይታ ካብ ዝሓልፍ ድማ ሰማይን ምድርን ተጠቕሊሉ ክሓልፍ ከም ዝቐልል ቃል ኣምላኽ ይነግረና። ክመጽእ እዩ፣ ክገሃድ እዩ፣ ክግለጽ እዩ ወዲ ኣምላኽ ኢሉ ቃል ኣምላኽ ተዛሪቡ ኣሎ። ክግለጽ ድማ እዩ። ክመጽእ እዩ ወዲ ኣምላኽ የሱስ ክርስቶስ። ንሱ ከም ዝግለጽ ተዛሪቡ ስለ ዝኾነ ክመጽእ እዩ። ኣብቲ ኣእምሮናን ኣብቲ ልብናን ግን ከምዚ ዘይመጽእ ኮይኑ ክስምዓና ይኽእል እዩ። ሰባት እውን ዘመናት ምስ ሓለፈ ነቲ ምጽኣት ናይ ጎይታ፣ ነቲ ምግላጽ ናይ ጎይታ እናረስዕዎን እናተጠራጠርዎን ክኸዱ ይኽእሉ እዮም። ኣብቲ ቀዳማይ ክፍለ ዘመን ገለ ሰባት የሱስ ክርስቶስ ኣይምለስን እዩ፣ የሱስ ክርስቶስ ኣይገሃድን እዩ፣ የሱስ ክርስቶስ ኣይምለስን እዩ፣ ኣቦታትና ሓሊፎም፣ ኣቦሓጎታትና ሓሊፎም፣ ቅድሚኦም ዝነበሩ ሓሊፎም፣ ንሕና እውን ክንሓልፍ ኢና፣ ወለዶ ኸኣ ክትካእ እዩ፣ ዝልወጥ ነገር የለን። እዚ ዝበሃል ዘሎ ናይ የሱስ ክርስቶስ ምግላጽ ጽጽዋይ እዩ፣ ሓሶት እዩ፣ ፊክሽን እዩ፣ ክእመን ዘይከኣል እዩ ኢሎም ካብ ማእከል ቤተ ክርስቲያን ንዕኡ ዝምህሩ መምሃራን ሓሶት ተላዒሎም ከም ዝነበሩ ቃል ኣምላኽ ይነግረና። ኣይምለስን እዩ የሱስ ኢሎም ሰቢኾም። ስለዚ ዮሃንስ ግን ኣዳዕዲዑ ንሱ ክገሃድ እዩ፣ ንሱ ክመጽእ እዩ ከምቲ ዝበሎ። ኣዒንቲ እቶም ዝወግእዎ እኳ፣ ኣዒንቲ እቶም ዘሳደድዎ ኣይሁዳውያን እኳ ክግለጽ ከሎ ክርእይዎ እዮም፣ ክገሃድ እዩ። ሃዋርያ ጴጥሮስ ነቲ ናቶም ናይ ሓሶት ትምህርቲ ክምጉቶ ከሎ ኣብ ካልኣይ ጴጥሮስ ሳልሳይ ምዕራፍ ከምዚ ኢሉ ጽሒፉ ኣሎ። ነቶም ሽዑ ዝነበሩ ኣመንቲ በቲ ዝነበረ ሓሳዊ ትምህርቲ ኣእምሮኦም ተናዊጹ፣ ተስፋኦም እናወደቐ ስለ ዝኸደ፣ እቲ ናይ ሓሶት ትምህርቲ ጌጋ ከም ዝኾነ ክነግሮም ከሎ፣ ሃዋርያ ጴጥሮስ ኣብ ምዕራፍ 3 ካልኣይ ጴጥሮስ ካብ ጥቕሲ 8 ከምዚ ገይሩ ኣቐሚጥዎ ኣሎ። ግናኸ ኣቱም ፍቑራተይ፣ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት እውን ከም ሓንቲ መዓልቲ ምዃኑ፣ እዛ ሓንቲ ነገር እዚኣ ኣይትሰወርኩም። ጎይታስ ኩላቶም ናብ ንስሓ ክበጽሑ እምበር፣ ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጒ ዝመስሎም፣ ንተስፍኡ ኣይድንጉን እዩ። የሱስ ክምለስ እዩ። መዓልቲ ጎይታ ግና ከም ሰራቒ ኮይና ክትመጽእ እያ። ብኣኣ ሰማያት ዋዕዋዕ እናበለ ክሓልፍ እዩ። ፍጥረት ሰማይ ብረስኒ ክመክኽ፣ ምድርን ኣብኣ ዘሎን ግብርታትን ክነድድ እዩ። ደጊም እዚ ኩሉ ዝፈላለ፣ እዚ ኩሉ ፋሕ ፋሕ ዝብል ካብ ኮነ ዘገርም፣ እዚ ኩሉ ንሪኦ ዘለና ኣብ ምድሪ ናይ ኣቀማምጣ ከዋኽብቲ፣ ናይ ኣቀማምጣ ፕላኔት፣ እዚ ኩሉ ብተፈጥሮኣዊ ሕጊ ተቐይዱ መመስርዑ ሒዙ ዝኸይድ ዘሎ፣ ንኹሉ ኣሲሩ ሒዝዎ ዘሎ ብቓሉ እዩ ዓቒርዎ ዘሎ። ብቓሉ እዩ ንቓል ኣምላኽ እናተኣዘዘ ይነብር ኣሎ። ዓለም ንጸሓይ እናዞረት መስመራ ከይሰሓተት፣ ወርሒ እውን እናዞረት መስመራ ከይሰሓተት ጸሓይ ብትበርቀሉ መገዲ ከይተጋገየት፣ ብትዓርበሉ መገዲ ከኣ ከይረስዐት፣ ኩሉ ከምቲ ኮይንዎ ዘሎ ኦርደር ሒዙ፣ መስርዕ ሒዙ ክኸይድ ዝኸኣለ ቃል ኣምላኽ እዩ ዓቒርዎ ዘሎ። ቃል ኣምላኽ ከምኡ ይብለና። ቃል ኣምላኽ እዩ ጠርኒፉ ሒዝዎ ዘሎ። ሓደ መዓልቲ ነቲ ቃሉ ክስሕቦ እንድዩ፣ ነቲ ቃሉ ምስ ሰሓቦ ኸኣ ኣብዚ ኢሉና ዘሎ ፋሕፋሕ ክብል፣ ብትን ክብል፣ ሰማያት ክመክኽ፣ መሬት ከም ስምዒ ክትመክኽ፣ ከም ዘይነበረ ክሳዕ ዝኸውን ኩሉ ከም ዝብተን እቲ ቃል ኣምላኽ ይነግረና ኣሎ። ፍጥረት ሰማይ ብረስኒ ክመክኽ፣ ምድርን ኣብኣ ዘሎን ግብርታታን ክነድድ እዩ። ደጊም እዚ ኩሉ ዝፈላለየ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምዎን እናኣቃላጠፍኩምዎን፣ ብቕዱስ ንብረትን ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግብኣኩም። ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ስለዚ ኸኣ ኣቱም ፍቑራተይ፣ ነዚ እናተጸበኹምሲ፣ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትነብሩ ተጋደሉ ኢሉ ይነግረና። ስለዚ ጴጥሮስ ነቲ ዮሃንስ ዝብሎ ዘሎ እዩ ዝደግሞ ዘሎ። ወዲ ኣምላኽ ክገሃድ እዩ። የሱስ ክመጽእ እዩ። የሱስ ክምለስ እዩ። ክምለስ ከሎ ኸኣ ዓቢ ነገራት ክኸውን እዩ። ክመጽእ እዩ ጎይታ። እምበኣር ወዲ ኣምላኽ የሱስ ክርስቶስ ክመጽእ እዩ። ንሱ ክግለጽ ከሎ ግና ንሕና ኣመንቲ ክርስቶስ ዝኾንና ኣብ ቅድሚኡ ትብዓት ምእንቲ ክህልወና፣ ብምጽኣቱ ድማ ምእንቲ ከይንሓፍር ክንገብሮ ዘለና እዩ ሕጂ ሃዋርያ ዮሃንስ ዝምዕደና ዘሎ። ከም ኣመንቲ ንሕና ንሱ ክገሃድ ከሎ ትብዓት ዘይብልና ክንከውን ንኽእል ኢና። ንሱ ክገሃድ ከሎ እንሓፍር ሰባት ኣመንቲ ኮይንና፣ ናይ የሱስ ክርስቶስ ውሉድ ኮይንናስ ብምግሃዱ ግና ክንሓፍር ንኽእል ኢና። ስለዚ ትብዓት ክመጽእ ከሎስ ትብዓት ምእንቲ ክህልወና፣ ክመጽእ ከሎ ምእንቲ ኣብ ቅድሚኡ ከይንሓፍር፣ ሕጂ ዮሃንስ ይምዕደናን የጠንቅቐናን ኣሎ። ትብዓት ክንረክብ ኢሉና። ትብዓት ዝብል ቃል ክንሪኦ ኢና፣ እንታይ ማለት ምዃኑ። ትብዓት ምእንቲ ክንረክብ ዝብል ሓረግ ቀሪብና እንተርኢናዮ፣ እታ ቃል ትብዓት እትብል ካብቲ ፓርሽያን ዝብል ናይ ግሪክ ቃል ዝተተርጎመት እያ። እዚ ድማ ስምዑ፣ ትብዓት ማለት እንታይ ዝኾነ፣ እዚ ድማ ኣብ ቅድሚ ፈራዲኻ ቀሪብካ፣ ፍርሃት ዘይብልካ፣ ሕርኽርኽ ዝብል ዘይብልካ ኮይንካ፣ ኣፍካ መሊእካ፣ ብዘይ ፍርሃት፣ ብዘይ ስክፍታ ምዝራብ ማለት እዩ እቲ ትብዓት። ኣብቲ ናይ እንግሊዝኛ outspokeness ወይ freedom of speech ኢሎም ተርጒሞሞ ኣለዉ። ልክዕ ክትፍረድ ኢልካ ተሳሒብካ ኣብ ቅድሚ ፈራዲኻ ደው ምስ በልካስ፣ ነቲ ፈራዲኻ ገጹ ክትጥምቶ ትኽእል፣ ትኽ ኢልካ ትጥምቶ። ትኽ ኢልካ ክትጥምቶ ከለኻ ኸኣ ኣብዚ ውሽጥኻ ሕርኽርኽ ዝብል ዘይብልካ፣ ዝኸሰካ ዘይብልካ፣ ቅር ዝብለካ ዘይብልካ ኮይንካስ፣ ኣነ ኣብ ቅድሜኻ ዝኽሰሰሉ ነገር የብለይን፣ ቅር ዝብለኒ ነገር የብለይን ኢልካ ገጽካ ትኽ ኣቢልካስ፣ ኣብ ቅድሚ ኣምላኽ፣ ኣብ ቅድሚ እቲ ፈራዲኻ፣ ኣብ ቅድሚ ወዲ ኣምላኽ የሱስ ክርስቶስ ክትቀውም ምኽኣል እዩ እቲ ትብዓት። ቃል ኣምላኽ ከነንብብ ከለና፣ ኣብ ዘፍጥረት 4ይ ምዕራፍ ክልተ ክልቲኦም ቃኤልን ኣቤልን ኣብ ቅድሚ እግዚኣብሔር መስዋእቲ ምስ ኣቕረቡ፣ እቲ መስዋእቲ ዘቕረብዎ እግዚኣብሔር ናብ ናይ ኣቤል መስዋእትን ንኣቤልን ርእይዎ ባህ ምስ በሎ፣ ምስ ተሓጎሰ፣ ንቃኤል ግና ንቃኤልን ንመስዋእቱን ምስ ረኣየ ባህ ኣይበሎ። ብድሕሪኡ እግዚኣብሔር ምስ ቃኤል ክዘራረብ ከሎ፣ "ቃኤል፣ እንታይ ኮይኑ እዩ ገጽካ ጸልሚቱ? ቅኑዕ እንተ ትገብርሲ ገጽካ ትኽ ዶ ኣይምበለን? ቅኑዕ ስለ ዘይገበርካ ገጽካ ትኽ ኢሉ ንኣይ ክጥምት ኣይከኣለን። ኣብ ውሽጥኻ ዝነቕፈካ፣ ኣብ ውሽጥኻ ዝኸሰካ፣ ኣብ ውሽጥኻ ዝቃወመካ ነገር፣ ሕልናኻ ዝረትዕ ነገር ኣብ ውሽጥኻ ኣሎ። ኣብ ቅድሚ ኣምላኽ ትኽ ኢልካ ክትቀርብ ኣይትኽእልን ኢኻ። ሕጂ ድማ ቃኤል፣ ትኽ ኢልካ ትብዓት ምእንቲ ክህልወካ፣ ሓጢኣት መጺኣ ክትወርሰካ ትቃወመካ ኣላ እሞ፣ ትኽ በል፣ ንሓጢኣት ግዝኣያ፣ ተነሳሕ፣ ተመለስ። ኣብ ውሽጥኻ ሕርቕርቕ ዝብለካ ዘሎ ኣውጽኣዮ እሞ፣ ኣብ ቅድመይ ገጽካ ትኽ ክብል እዩ" ኢልዎ። ቃየል ግን ኣይሰምዐን። ብድሕሪኡ ኣብ ጥቕሲ 7 እዚ ምስ ኮነ፣ ጥቕሲ 8 ራብዓይ ምዕራፍ ምስ ከድና ግና፣ ቃየል ንኣቤል ተላዕሎ እሞ ቀተሎ ኢሉ እቲ ቃል ኣምላኽ ኣብ ምቕታል ከም ዝኸደ ይነግረና። ስለዚ ትብዓት ማለት ሕልናኻ ነጻ ኮይኑ፣ ዝኸሰካ ዘይብልካ ኮይንካ፣ ኣፍካ መሊእካ ኣብ ቅድሚ ፈራዲኻ ብትብዓት ምዝራብ ምዃኑ ነቕልበሉ። እዚ ትብዓት እዚ ኣብ መጽሓፍ ቅዱስ ተደጋጊሙ ተነጊሩ ኣሎ። መጽሓፍ ቅዱስ ደጋጊሙ ይዛረብ። ኣብዛ ቀዳማይ መልእኽቲ ዮሃንስ እኳ ኣርባዕተ ግዜ ትብዓት ኢሉ ተዛሪቡሉ። ኣብዛ ዮሃንስ ዘንበብናዮ ቀዳማይ፣ ኣብ ቀዳማይ ዮሃንስ ሳልሳይ ምዕራፍ ጥቕሲ 21፣ ኣቱም ፍቑራተይ፣ ልብና እንተ ዘይነቐፈና፣ ኣብ ኣምላኽ ትብዓት ኣሎና ይብል። ጥቕሲ 21 3። ልብና እንታይ እንተ ዘይገበረና፣ እንተ ዘይነቐፈና፣ ኣብ ኣምላኽ ትብዓት ኣሎና። ኣብዚ ቃል እዚ ከም ነንብቦ፣ መዓስ እዩ ትብዓት ዝህልወና? ልብና፣ እስኪ ኩላና ንበል። ነቲ ጥቓኹም ዘሎ ኸዓ ብጎኒ ከምዚ ጌርኩም ጣዕ ኣብልዎ ቁሩብ። እዚኣ ጌርኩም ኣብልዎ። ገለ ገለ ሰባት ናይ ብሓቂ ደቂሶም ዘለዉ። ደሓን ሓዲርኩም። Good morning። ስለዚ ትብዓት ምእንቲ ክህልወና ኣገዳሲ፣ ኩሉ ህዋሳትካ ኣዋፊርካ ብዘይተመቓቐለ ልቢ ክትሰምዖ ዝግብኣካ ቃል እዩ ኢለ ኣለኹ ኣብ መጀመርያ። ብዘይተመቓቐለ ልቢ፣ ሕለፎ እሞ ምምቕቓል ምድቃስ ከኣ በጺሕኩም ኣለኹም ገሊኹም። ብዘይተመቓቐለ ልቢ። The devil is always busy. Important things። ቀንዲ ነገር ክዝረብ ከሎ እዩ ዘደቅሰካ። ቀንዲ ነገር ክዝረብ ከሎ እዩ ዘደቅሰካ። Wake up! Wake up! ወዲ ኣምላኽ ክግለጽ ከሎ ትብዓት ምእንቲ ክህልወካ ክትገብሮ ዝግብኣካ ነገር ኢና ንዛረብ ዘለና። ስለዚ ወዲ ኣምላኽ ክግለጽ ከሎ ትብዓት ክህልወና ኢና ሕጂ ቃል ኣምላኽ ዝምዕደና ዘሎ። ኣብ ቃል እግዚኣብሔር ኣምላኽ ልብና እንተ ደኣ ዝነቕፈና ኮይኑ፣ ኣብ ቅድሚ ኣምላኽ ትብዓት የብልናን። ኣብ ምድሪ ከለና ትብዓት እንተ ዘይብልና ክነግረኩም፣ ኣብ ሰማይ ምስ ከድና ትብዓት ኣይክህልወናን እዩ። ሕጂ ትብዓት ክህልወና ዝግባእ። ስለዚ እቲ ኩነታት ልብና እዩ ነቲ ትብዓትና ዝውስኖ። ማለት ኣብቲ ልብና ጎዲልና እንተለና፣ ኣብቲ ልብና ሕርኽርኽ ዝብል ዝነቕፈናን ዝኸሰናን ነገር እንተሎ፣ ሕልናና እንተዘይጠዓየ፣ ትብዓትና ድማ ይጠፍእ፣ ትብዓት ዘይብልና ኸኣ ንኸውን። እግዚኣብሔር እውን በቲ ዳሕራይ ምሳና ዘለዎ ጉዳይ ከምቲ ኣብ ልብና ዘሎ እዩ ዝገብር። ኩነታት ልብና እዩ፣ ከምቲ ኩነታት ልብና እዩ እግዚኣብሔር ዝፈርደልና። ስለዚ ኣብዚ ከለና ሕጂ ልብና ዝነቕፈና እንተኾይኑ፣ ብምጽኣቱ ድማ ትብዓት ኣይክህልወናን እዩ። ሕጂ ኣብቲ ልብና ዝለቅፍ ነገር ዘይብልና ትብዓት ዝስምዓና እንተኾይኑ፣ ብምጽኣቱ ድማ ትብዓት ክህልወና እዩ። ብፍላይ እዛ ሕጂ ዘንበብናያ መልእኽቲ ዮሃንስ ሳልሳይ ምዕራፍ ብዛዕባ ጸሎት እያ ትዛረብ። ኣብቲ ኮንቴክስት ኣብ ቅድሚ ኣምላኽ ብጸሎት ክንቀርብ ከለና እያ ተመልክት። እዚ ማለት ክንጽሊ ከለና ንሕና እንፈልጦ ኣብቲ ውሽጥና ዝፍለጠና ኣብ ቅድሚ እግዚኣብሔር ክንቀርብ ትብዓት ዝኸልኣና እንተሎ ኣብቲ ልብና ይፍለጠና፣ ይስምዓና እዩ። ስለዚ እዩ ጎይታ መስዋዕትኻ ከተቕርብ ምስ መጻእካስ ትዝ ተበለካ። ብጻይካ ወይ ሓውካ ብኣኻ ጉህዩ ከም ዘሎ ትዝ ተበለካስ መባእካ ውሕደጎ። ኪድካ ቅድም ምስ ብጻይካ ተዓረቕ፣ ምሕረት ለምን፣ ድሕሪኡ ኸኣ መባእካ ተምጽእ ኢሉና። ስለዚ ውሽጥኻ እንተ ደኣ ጎዲሉ ኣሎ፣ እቲ ውሽጥኻ ዝነቕፈካ እንድሕር ኣሎ፣ እቲ ውሽጥኻ እንድሕር ሕርኽርኽ ዝብለካ፣ ሕልናኻ ዘይዓረፈ እንተኾይኑ፣ ሕጂ ሕልናኻ ክዓርፍ፣ ወዲ ኣምላኽ ክመጽእ ከሎ ትብዓት ምእንቲ ክትረክብ፣ ካብ ሕጂ ጀሚርካ ኣብ ሕልናኻ ዕረፍቲ ክትረክብ እዩ ዝጽውዕ ዘሎ። ኣብ መልእኽቲ ዮሃንስ ራብዓይ ምዕራፍ ጥቕሲ 17 እውን ከምኡ ኢሉ ኣሎ። ከምቲ ንሱ ዘለዎ፣ ከምኡ እውን ንሕና ኣብዛ ዓለም እዚኣ ኢና ዘለና እሞ፣ ብመዓልቲ ፍርድስ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ተፈጸመት እዩ። ስለዚ ብመዓልቲ ፍርዲ ትብዓት ምእንቲ ክህልወና፣ እታ ፍቕሪ ኣባና ተፈጸመት። እታ ፍቕሪ ኣባና ትዓዪ እንተላ፣ ፍቕሪ ኣብ ልብና ስፍራ እንተረኺባ፣ ማለት ፈቃራት እንተኾይንና፣ ዘይተቐየምቲ እንተኾይንና፣ ሓዳጋት እንተኾይንና፣ እታ ፍቕሪ ኣባና ትፍጸም ስለ ዘላ፣ ብምጽኣቱ ትብዓት ክህልወና እዩ። ፈቃራት ኣብ ቅድሚ ኣምላኽ ትብዓት ኣለዎም። ውሽጦም ብፍቕሪ ኣምላኽ ዝነደደ፣ ብፍቕሪ ኣምላኽ ዝነደደ እሞ ንብጻዮም ከኣ ዘፍቅሩ ፈቃራት ሰባት ኣብ ልቦም ትብዓት ኣለዎም። ፍቕሪ ንፍርሃት ተባርራ እያ። ፍቕሪ ነቲ ትብዓት ዘይስምዓካ ነገር ኣብ ውሽጥኻ ተርሕቆ እያ። ኣብ ፍቕሪ ትብዓት ኣሎ። ስለዚ ፍቕሪ እንተሊና ትብዓት ኣለና። ፍቕሪ እንተዘይብልና ግን ኣብ ቅድሚ ኣምላኽ ትብዓት የብልናን፣ ኣብ ቅድሚ ሰብ እውን ትብዓት የብልናን። ተባዓት ክንከውን እንተኾይንናስ ፈቃራት። ተቐያሚ ልቢ እንተሊና ክቕየር ኣለዎ ተባዓት ክንከውን። ቂምታ ካብ ልብና ክወጽእ ኣለዎ። ሓዳጋት መሓርቲ ክንከውን ኣሎና። ሽዑ እቲ ልብና ትብዓት ይመልእ። መሊሱ እውን ኣብ ሓምሻይ ምዕራፍ ጥቕሲ 14 ክዛረብ ከሎ መዓስ ተባዓት ከም ንኸውን፣ ከምቲ ፍቓዱ ጌርና ሓደ ነገር እንተለመንናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ከም ፍቓዱ እንተለመንናዮ፣ ከም ፍቓዱ እንተነበርና፣ ከም ፍቓዱ እንተተመላለስና፣ ከም ፍቓዱ እንተኾንና፣ ኣብ ፍቓዱ እንተለና፣ ከም ፍቓዱ ጌርና ኸኣ እንተለመንና፣ ኣብቲ ፍቓዱ ክንነብር ከለናስ፣ እቲ ልብና ትብዓት ኣለዎ። ካብ ፍቓዱ ሸተት እንተበልና፣ ካብ ፍቓዱ ንየማን ወይ ንጸጋም እንተላገስና ግና፣ እቲ ትብዓትና ድማ ሽዑ ካባና የልግስ። ስለዚ ከምኡ እዩ ዝብል ዘሎ ማለት እዩ። ኣብ ሓምሻይ ምዕራፍ እምበኣር፣ ትብዓት ክህልወና ብምጽኣቱ ኢሉና ኣሎ። የሱስ ክመጽእ ከሎ ትብዓት ዘይብሎም ኣመንቲ ክህልዉ እዮም። እታ ውርሻ መንግስቲ ኣምላኽ ኣይትተርፍን እያ። ዝኣመነ ዘበለ ኩሉ ክድሕን እዩ። ዘይኣመነ ግና ክኹነን እዩ ስለ ዝብል ኣሚንና፣ ንወዲ ኣምላኽ የሱስ ክርስቶስ ኣብ ልብና ተቐቢልና፣ ካብ ሓጢኣትና ተነሲሕና፣ ጎይታናን መድሓኒናን ስለ ዝበልናዮ፣ ከም ብሓድሽ ካብ መንፈስ ስለ ዝተወለድና፣ ውሉድ ኣምላኽ ኢና። ነቶም ብክርስቶስ የሱስ ዘለዉ ኩነኔ የብሎምን። መንግስቲ ኣምላኽ ክንወርስ ኢና። ውሉድ ኣምላኽ ኢና፣ ግና ውሉድ ኣምላኽ ኮይንና ትብዓት ዘይብልና ክንከውን ንኽእል ኢና። ኣሕዋተይ ኣስተውዕሉ። ኣብ መንግስቲ ኣምላኽ እውን ትብዓት ምስኣን ከም ዘሎ ክትሕዝዎ፣ ኣብ መንግስቲ ኣምላኽ እውን ምሕፋር ከም ዘሎ ክትሕዝዎ። ብምጽኣቱ እዩ ዝብል ዘሎ፣ ኣብ ምድሪ ከለኹም ኣይኮነን። ብምጽኣቱ ንሱ ክገሃድ ከሎ ትብዓት ምእንቲ ክህልወኩም፣ ብምጽኣቱ ድማ ምእንቲ ከይትሓፍሩ። ንሱ ምስ መጸ ውሉዱ ኮይንኩም፣ ምስ ውሉድ ኣምላኽ እናኾንኩም ዝንሓፈርኩም፣ ውሉድ ኣምላኽ ኮይንኩም ትብዓት ዘይብልኩም፣ ዘይትብዓት ኮይንኩም ኣብታ መንግስቱ ክትነብሩ ጽቡቕ ኣይኮነን። ስለዚ ትብዓት ዝኸልእ ዘበለ ካብ ሕጂ ጀሚርካ ምንጋስ። ትብዓት ዝኸልእ ዘበለ፣ እቲ ትብዓት ዝኸልኣና ዘበለ እንታይ ከም ዝኾነ ቃል ኣምላኽ ኣነጺሩ ነጊርና ስለ ዘሎ፣ ንኹሉ ትብዓት ዝኸልኣና ከነወግድ፣ ልብና ዝነቕፈና ከነወግድ። ኣብዚ ሕጂ ዘንበብናዮ እኳ ትብዓት ዘምጻልና ፈቃራት ምዃንና እዩ እሞ፣ ተጻላእቲ ካብ ምዃን ወጺእናስ ፈቃራት ኮይንና ክንመላለስ። ኣብ ፍቓዱ ምንባር ትብዓት ይበና እሞ፣ ካብ ፍቓዱ ወጺእና ንመላለስ እንተሊና፣ ተመሊስና ኣብ ፍቓዱ ክንኣቱ እሞ ትብዓትና ክሕሎ። በታ ምጽኣቱ ኸኣ ተባዓት ክንከውን፣ በታ ምግላጹ ኸኣ ትብዓት ምእንቲ ክህልወና፣ ኣብ ቅድሚ ኣምላኽ ክንቀርብ ከለናስ ገጽና ትኽ ኢሉ ክሪኦ ከይንደንቕ። ትኽ ኢሉ ንወዲ ኣምላኽ ንየሱስ ክርስቶስ ዝርኢ ገጽ ክህልወና እዩ ቃል ኣምላኽ ዝነግረና ዘሎ። እቲ ካልኣይ ብምጽኣቱ ከይንሓፍር ኢልዎ ዘሎ። ስለዚ ብምጽኣቱ ኣብ ቅድሚ ኣምላኽ ሕፍረት ስለ ዘሎ ምእንቲ ከይንሓፍር እዩ ዘጠንቅቐና ዘሎ። እዚ ድማ ኣብቲ ምጽኣት ጎይታ የሱስ ክርስቶስ ኣብ መንበር ፍርዲ ተቐሚጡ ክፈርድ እዩ። ነቲ ጥቓኹም ዘሎ የሱስ ክርስቶስ ኣብ መንበር ፍርዲ ተቐሚጡ ክፈርድ እዩ። ከምኣ ምስ በልኩምዎ ንመመስለኩም ትብልዎ፣ ሕጂ እንደገና ንኣኻ እዩ ዝፈርደካ በልዎ። ንኣኺ እዩ ዝፈርደካ። ካብ ፍርዲ ሓራ ኮይነ ኢና ንብል ኣይኮነን ድዩ? ኩነኔ የብለይን፣ ኣይፍረድን እየ። ግና ክነግረኩም፣ ካብቲ ናይ ዘለኣለም ፍርዲ ደኣ ኢና ሞሊቕና እምበር፣ ካብቲ ናይ ዓስቢ ፍርዲ ግና ኣይሞለቕናን፣ ኣይተርፍን። ናይ ዓስቢ ፍርዲ ኣሎና። ንሱ ድማ ኣብ ቃል ኣምላኽ ተጻሒፉ ንረኽቦ። ኩላና ከነንብቦ ኢና ኣብ ካልኣይ ቆሮንቶስ ሓምሻይ ምዕራፍ ካብ 9 ስጋዕ 10። ክልተ ዓይነት ፍርዲ እዩ ዘሎ። ኣብ ዝሓለፈ ብዙሕ ዓይነት ፍርዲ ነጊረኩም ኣለኹ። ሕጂ ግን ኢንጀነራል ክልተ ዓይነት ፍርዲ እዩ ዘሎ። እቲ ሓደ ፍርዲ ናይ ዓስቢ ፍርዲ ተባሂሉ ይጽዋዕ። እቲ ሓደ ፍርዲ ኸኣ ናይ ጻዕዳ ዝፋን ፍርዲ፣ ናይ ዘላለም ኩነኔ ዘለዎ ፍርዲ ተባሂሉ ይጽዋዕ። ስለዚ ኣብቲ ናይ ዓስቢ ፍርዲ ኣለና። ኣብቲ ናይ ዘለኣለም ናይ ጻዕዳ ዝፋን ፍርዲ ግና ብክርስቶስ የሱስ ካብኡ ሞሊቕናን ኣምሊጥናን ኢና። እዚ ኣብ ካልኣይ ቆሮንቶስ ምዕራፍ 5 ካብ ጥቕሲ 9 ጀሚሩ ከምዚ ይብል፣ ነፍሲ ወከፍ ነቲ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ኣብ ስፍራና እንተሊና ወይስ ኣብ ወጻኢ ንእኡ ከነሐጉሶ ንጽዕት ኣሎና ይብለና። ኣብ ስፍራና እንተሃሊና ክብል ከሎ ኣብ የሩሳሌም እንተሃሊና፣ ኣብ ወጻኢ እንተሃሊና፣ ካብኡ ኣብ ወጻኢ እንተለና እዩ። ኣብ ኩሉ ቦታ ኣብ ዝሃለና ሃሊናስ ንዕኡ ከነሐጉሶ ንጽዕት ኣሎና ኢሉ ይዛረብ። ምኽንያቱ ኩላትና ኢሉ ኣሎ ብዘይተርፍ ሓደ መዓልቲ ኣብ ቅድሚ መንበር ፍርዲ ክርስቶስ ክንገሃድ ኢና። ኣብ ቅድሚኡ ክንቀርብ ኢና። እዚ ናይ ፍርዲ እዚ ኢልዎ ዘሎ መንበር ክርስቶስ ቢማ ተባሂሉ ዝጽዋዕ ናይ ዓስቢ ፍርዲ ዘለዎ፣ ልክዕ ከምዚ ኣብ ኩዕሶ ተጻዊቶም ወይ ተቐዳዲሞም ኣብ መወዳእታ ናይ ዋንጫ ሽልማት እናተገብረ በብቲ ዓወቶም በብዓይነቱ ቀዳማይ ዝወፀ፣ ካልኣይ ዝወፀ፣ ሳልሳይ ዝወፀ እናበለ ሽልማት ዝወሃቦም ከምኡ ዓይነት ናይ ዓስቢ ናይ ሽልማት ግዜ ከም ዘሎ እቲ ቃል ኣምላኽ ይነግረና። እምበኣር ስለዚ ነፍሲ ወከፍ ሕጂ ብስጋና ከለና ዝገበርናዮ ዘበለ ካብ ጎይታ ክንቅበል ኣብ ቅድሚ ጎይታ ኩላትና ክንገሃድ ኢና። ኩላትና ኣብ ቅድሚኡ ምስ ቀረብና የሱስ ወዲ ኣምላኽ ኣብ መንበር ፍርዲ ክቕመጥ እዩ። ምስ ተቐመጠ ድማ ስለ ስሙ ኢልና ዝገበርናዮ ዘበለ ኩሉ ክመዝኖ እዩ። ኩሉ ክምዘን። እታ ዝመዝነላ መምዘኒ ሚዛን ቃል ኣምላኽ ከም ዝነግረና ድማ ሓዊ እያ። ኩላህና እስኪ ሓዊ ንበል። ናይ ኣምላኽ ሚዛን ክመዝኖ ከሎ ነቲ ኩሉ ዝገበርናዮ፣ ምእንቲ ጎይታ ኢልና ዝጎየናዮ፣ ምእንቲ ጎይታ ኢልና ዝሰበኽናዮ፣ ምእንቲ ጎይታ ኢልና ዝዘመርናዮ፣ ምእንቲ ጎይታ ኢልና ዝሃብናዮ፣ ምእንቲ ጎይታ ኢልና ዝኾንናዮ ዘበለ ኩሉ፣ ኩሉ ካብ ቃላት ኣፍናን ካብ ሓሳብ ልብናን ጀሚሩ ኩሉ ግብርናን ኣብ ጎይታ ክንነብር ከለና ዝኾንናዮን ዝገበርናዮን ሓደ መዓልቲ ሽዑ ኣብ ሚዛን ክመዝኖ እዩ። እታ ሚዛኑ ድማ ሓዊ እያ። እቲ ሓዊ ሚዛኑ በቲ ዝሰራሕናዮ ስራሕ ብኡ ክትሓልፍ እያ። ከምቲ ገሊኡ ከም ሳዕሪ፣ ከም ሓሰር፣ ከም ዕንጨይቲ፣ ከም ክቡር እምኒ፣ ከም ሓፂን፣ ከም ብሩር፣ ከም ወርቂ ኮይኑ እቲ ግብርና ክርከብ እዩ። እቲ ሓዊ በቲ ግብርና ክትሓልፍ ከላ ድማ እቲ ሓዊ ሚዛኑ ብኡ ምስ ሓለፈ እቲ ዝሰራሕናዮ፣ እቲ ዝፀዓርናዮ ፃዕሪ ከም ሳዕሪ፣ ከም ዕንጨይቲ፣ ከም ሓሰር እንተኾይኑ ሞኽ ኢሉ ሓሪሩ ከም ዘይነበረ ክኸውን እዩ። እቲ ብኽቡር እምኒ፣ እቲ ብሓፂን፣ እቲ ብብሩር፣ እቲ ብወርቂ እተገብረ እተሰርሐ ግና በቲ ሓዊ ተፈቲኑ ክሓልፍ እዩ። እቲ ተፈቲኑ ዝሓልፍ ኣብ ቅድሚኡ ዓስቡ ክረክብ ብትብዓት ደው ክብል ከሎ፣ እቲ ግብሩ ብሓዊ ሞኽ ኢሉ ሓሪሩ ዝጠፍእ ሰብ ግና ዓስቡ ካብ ቅድሚ እግዚኣብሔር ስለ ዝስእን፣ ሽዑ ድማ በቲ ግብሩ ክሓፍር ኣብ ቅድሚ እግዚኣብሔር ድማ ኣብ ቅድሚ ወዲ ኣምላኽ የሱስ ክርስቶስ ድማ ትብዓት ክስእን እዩ። ኩላትና ኣብ ቤት ኣምላኽ ኮይንና ክንመላለስ ከለና፣ ብህይወት ክንነብር ከለና ምእንቲ ጎይታ ንጎዮ ኣሎ፣ ንገብሮ፣ ንጽዕሮ። እንጽዕሮ ዘበለ ኩሉ ከመይ ከም ዝኾነ ደሓር ካብ ሕልናና ጀሚሩ፣ ካብ ውሽጢ ልብና ጀሚሩ ጎይታ ክፈርዶ እዩ። ንቤት ኣምላኽ ዝመጻእናሉ ነገር እኮ ዓስቢ ኣለዎ። ሎሚ ዝመጻእና ቤት ኣምላኽ ክንመጽእ ከለና ዓስቢ ኣለዎ። ግን ምምጻእና ወይ ዕንጨይቲ እዩ፣ ወይ ሓሰር እዩ፣ ወይ ሳዕሪ እዩ፣ ወይ ወርቂ እዩ፣ ወይ ብሩር እዩ፣ ወይ ክቡር እምኒ እዩ። ኣብ መጻጽኣና ክንመጽእ ከለና ንምንታይ መጺእና? እቲ ሕልና ልብና፣ እቲ ናይ ውሽጥና ነገር ይውስኖ እዩ። ወይ ዕንጨይቲ ክኸውን፣ መዘመራን ኣብዚ ክዝምሩ ጸኒሖም፣ ተባሪኽና፣ ኣገልጊሎም፣ ኣገልግሎቶም ኣብ ሰማይ ከይዱ ኣሎ፣ እግዚኣብሔር ርእይዎ ኣሎ። ጽባሕ ንግሆ ግን በየናይ ሕልና እዮም ዝዘመሩ? በየናይ ሕልና እዮም ዘገልገሉ? እንገብሮ ዘበለ ኮታ ኩሉ ምእንቲ ጎይታ፣ እቲ ሕልናና ቅኑዕ እንተዘይኮይኑ፣ ንኽብረት ርእስናን ንምግናን ስምናን ንዓና ጽቡቕ ክስምዓናን ኢልና ንገብሮ እንተኾይንና፣ ከም ዕንጨይቲ፣ ከም ሳዕሪ፣ ከም ሓሰር ኮይኑ ክብላዕ። ንኽብሪ ኣምላኽ ርእስና ደርቢና ኣዋሪድና፣ ንኣምላኽ ኢልና ንገብሮ ዘበለ ኩሉ ብንጹህ ሕልናና፣ ብጽጹይ ሕልናና፣ ብጽሩይ ልብና፣ ሽምና ክጽዋዕ ዘይኮነስ ሽም ኣምላኽ ክጽዋዕ፣ ሽምና ክገንን ዘይኮነስ ሽም ኣምላኽ ክገንን ኢልና ኣነ ክረአ ዘይኮነስ ብጻየይ ክረአ፣ ብጻየይ ይሓይሽ ኢልና ንነብሮ ናብራ፣ ጽባሕ ንግሆ ብሓዊ ሚዛን ጎይታ ክሓልፍ ከሎ ናእዳ ክንረክብ ኢና፣ ኣይክንሓፍርን ኢና። ግና ሳዕሪ ኮይኑ፣ ሓሰር ኮይኑ፣ ዕንጨይቲ ኮይኑ ምስ ረኸብናዮ፣ ሞኽ ኢሉ ምስ ሓረረ፣ እቲ ግብርና ምስ ረኣናዮ፣ ኩሉ ግብርና ዝገበርናዮ ርኢ ምስ ኣበልናዮስ፣ ጎይታ ሚዛን ኮፍ ምስ ኣበሎ ሕርር ኢሉ ምስ ረኣናዮ ክንሓፍር ኢና። እታ ዝሓፈርናያ ሕፍረት ናይ ሓንቲ ሰከንድ ሕፍረት ኣይኮነትን፣ ናይ ዘለኣለም ሕፍረት። ኩሉ ግዜ ርኢ ክነብሎ ከለናስ፣ ኣንታ ጎይታ ከምቲ ዝግብኣኒ ከይገበርኩ፣ ኣንታ ጎይታ ከምቲ ዝግብኣኒ ከይኮንኩ እናበልና ክንነብር ኢና። ግናኸ ከም ወርቅን ከም ብሩርን ከም ክቡር እምንን ኮይኑ ተኾሊዑ ኣብ ቅድሚ ኣምላኽ ክንሪኦ ከለና ግና፣ ኣብ ቅድሚ ጎይታ ክንቀርብ ከለናስ፣ ጎይታ፣ እቲ ዝሃብካኒ ሕድሪ ፈጺመ፣ እቲ ዝበልካኒ ገይረ፣ እቲ ኩሉ ፍቓድካ ኣስሊጠ ፈጺመ፣ ኣብ ሕልናይ ሕርኽርኽ ዝብለኒ ነገር የብለይን፣ ትብዓት ኣሎኒ ኢልና ኣብ ቅድሚ ኣምላኽ ገጽና ትኽ ኢሉ ክንተብዕ ኢና። ስለዚ ዮሃንስ ንሱ ወዲ ኣምላኽ የሱስ ክርስቶስ ክግለጽ ከሎ ትብዓት ምእንቲ ክንረክብ፣ ብምጽኣቱ እውን ምእንቲ ከይንሓፍር ዝብለና ዘሎ ብዛዕባ እዚ እዩ። እቲ ስራሕና ከምቲ ብሓዊ እተበልዐ ከይከውን እሞ ከይንሓፍር፣ ሕጂ ገና ከሎ እቲ ቅኑዕ ክንገብር እዩ ሃዋርያ ዮሃንስ ዝምዕደና ዘሎ። ኣብ ቅድሚኡ እቲ ዝግብኣኒ ኩሉ ገይረ፣ እቲ ዝሃብካኒ ዕዮ ፈጺመ፣ ብፍቓድካ ነይረ ተመላሊሰ፣ በቲ ዝሃብካኒ ህያብ እሙን ኮይነ ተረኺበ ቀጺለ እዩ። ኣብ ልበይ፣ ኣብ መንፈሰይ ዘሰክፈኒ ወይ ቅር ዝብለኒ ፈጺሙ የብለይን። ዝገደፍኩ ነገር ዘሎኒ ኮይኑ ኣብ ልበይ ዝነቕፈኒ ነገር የብለይን። ከምቲ ዝጀመርክዎ ኮይነ ጸኒዐ ነይረ ኢልና ትብዓት ክስምዓና፣ ትብዓት ክህልወና እዩ ቃል ኣምላኽ ሕጂ ዝምዕደና ዘሎ። እምበኣር እታ መፍትሒ ክነግረና ከሎ ሃዋርያ ዮሃንስ ምእንቲ ከይንሓፍር ክገሃድ ከሎ፣ ክግለጽ ከሎ፣ ትብዓት ምእንቲ ክስምዓና ብኡ ንበሩ ኢሉ እቲ መወዳእታ መፍትሒ ሂቡና ኣሎ። ኣቱም ደቀየ ኣብኡ ንበሩ፣ ብኡ ንበሩ እያ ትብል። እታ ክትትርጎም ከላ ግን እታ ብኡ ትብል ሜኖኦ እያ ትብል። ሜኖኦ ማለት ኣብኡ፣ ኣባይድ፣ ምስኡ ተላገቡ፣ ምስኡ ጥበቑ ዝብል ትርጉም ኣለዎ። ስለዚ እምበኣር ምእንቲ ከይትሓፍሩ ትብዓት ምእንቲ ክህልወኩምሲ ምስኡ ንበሩ። ነቲ ጥቓኹም ዘሎ ምስኡ ንበር በልዎ። ምስ ጎይታ ንበር። እዚ ምስኡ ምንባር፣ ምስ ጎይታ ምንባር ወይ ኣብኡ ምንባር ልክዕ ከምቲ ኣብ ወንጌል ዮሃንስ ምዕራፍ 15 ገሊጽዎ ዘሎ ቃል እዩ። ነቲ ቃል ተጠቒሙሉ ኣሎ። ኣብኡ ኣብቲ ምዕራፍ 15 ኣባይ ጽንዑ፣ ኣባይ እንተጸናዕኩም ብዘይ ብኣይ ሓንቲ እኳ ክትገብሩ ኣይኮነልኩምን እዩ። ከምቲ ጨንፈር ኣብ ጉንዲ ዝጸንዕ ንስኻትኩም ከኣ ኣባይ ጽንዑ፣ ኣባይ ልገቡ፣ ምሳይ ተጋጠሙ ኢሉ ቃል ኣምላኽ ይምዕደና። መጀመርያ ንሕና ንጎይታ ከምዚ ኢልና ኣብ ቅድሚ ህዝቢ ወጺእና፣ ጎይታየ ኣምላኸይ ኢኻ፣ ሙሉእ ህይወተይ ንኣኻ እበካ ኣለኹ ኢልና ዝጀመርናዮ መገዲ ክሳዕ መወዳእታ ጸኒዕና ብኡ ክንቅጽል እዩ ጎይታ ዝምዕደና። ኣብ ቆሎሴ ምዕራፍ 1 ካብ ጥቕሲ 21 ጀሚርና እንተ ደኣ ኣንቢብናዮ፣ ኣብኡ ክንለግብ፣ ኣብኡ ክንጠብቕ ቃል ኣምላኽ ይደልየና። እቲ ኣብኡ ምጥባቕ ናይ 2 ሰዓት ኣይኮነን። ሰንበት ሰንበት መጺና ንጠብቆ ኣይኮነን። ኣቱም ኣሕዋተይ ኣስተውዕሉ። እቲ ጨንፈርሲ ቬኬሽን ኣይወስድን እዩ። ጨንፈር ካብ ጉንዲ ቬኬሽን ተወሲዱ እንታይ እዩ ክኸውን? እወ፣ ቫኬሽን የለን። ምስ ጎይታ ለንቅነስ ሕደገኒ ዝበሃል ነገር የለን። ኩሉ ግዜ ምስኡ ክትነብር እዩ ዝደልየካ። ነቶም ሃዋርያት ክጽውዖም ከሎስ ምስኡ ክኾኑ ክኸዱ ኸኣ ክልእኾምን 12 ገበሮም። ምስኡ ምዃን፣ ምስኡ ምልጋብ፣ ምስኡ ምንባር፣ ኣብኡ ምንባር፣ ምስ ጎይታ ምንባር፣ ምስ ጎይታ ምልጋብ። እቲ ምልጋብ ልክዕ ከምቲ ሰብኣይን ሰበይትን ኪዳን ክኣትዉ ከለዉ፣ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ እንታይ ይኸውን? ይለግብ። ስለዚ ድሕሪኡ እንታይ ይብል? ክልተ ስጋ ኣይኮኑን፣ ሓደ እዮም። ነቲ ኣምላኽ ዘጋጠሞ ሰብ ኣይፍለዮ ኢሉ ቃል ኣምላኽ ይነግረና። ልክዕ ከምኡ ዝዓይነቱ ምስ ጎይታ ክንለግብ ከለና ንዓለም ሓዲግና፣ ንሰይጣን ክሒድና ኢና፣ ምስኡ ኢና ንለግብ። ምስኡ ምስ ለገብና ዘላለማዊ ምልጋብ ኢና ንለግብ። ስለዚ ከምቲ ዝለገብናዮ ሓንሳእ ከምኡ ለጊብና ምስኡ ክንነብር፣ ኣብኡ ክንጸንዕ፣ ምስኡ ፍሉይ ዝኾነ ርክብ ክህልወና፣ ምስኡ ብጸሎት ግዜ ክህልወና፣ ምስኡ ብቓል ኣምላኽ ግዜ ክህልወና፣ ምስኡ ኩሉ ግዜ ድምጹ እንሰምዕ ሰባት፣ እግዚኣብሔር ዝዛረቦም ሰባት ኮይንና ክንመላለስ፣ መንፈሳውያን ኮይንና ክንመላለስ። ስጋውነት እናኸሓድና፣ ንሰይጣን እናኸሓድና፣ ንስምዒትና እናኸሓድና፣ ንናብራ ናይዚ ምድሪ እዚ እናኸሓድና፣ ነዚ ግዜያዊ እናኸሓድና፣ ናብ ጎይታ እናጠበቕና፣ ነቲ ዘለኣለማዊ እናናፈቕና፣ ናይ ጎይታ ነገር ጥራይ ክንገብር እዩ ዝጽውዓና ዘሎ። እቲ ቀዳማይ ቀዳማይ ክንገብሮ እዩ ዝጽውዓና ዘሎ። ምስኡ ንበሩ፣ ኣብኡ ንበሩ፣ ኣብ ጎይታ ንበሩ። ካብኡ ኣይትውፅኡ፣ ኣይትሕደግዎ፣ ሓዝዎ፣ ልገቡ። ምስኡ ልገብ፣ ምስኡ ተሰማማዕ፣ ምስኡ ግጠም። ብምጽኣቱ ኣይትሓፍርን ኢኻ። ብምጽኣቱ ትብዓት ምእንቲ ክህልወካ፣ ብምጽኣቱ ምእንቲ ከይትሓፍር፣ ሕጂ ምስኡ ንበሩ ይብለና ኣሎ። ቆሎሴ ክምዕደና ከሎ፣ ነቲ ምጽኣት መዓልቲ ኣምላኽ እናተጸበኹም፣ እናኣቀላጠፍኩምዎን፣ ብቕዱስ ንብረትን ብፍርሃት እግዚኣብሔርን ከመይ ዝበሉ፣ ካልኣይ ጴጥሮስ እየ ዘንብብ ዘለኹ፣ I'm sorry፣ ካልኣይ ጴጥሮስ ምዕራፍ 3 እየ ዘንብብ ዘለኹ። ካብ ጥቕሲ 12፣ ቆሎሴ ከነንብባ ኢና ንሳዋ። ነቲ ምጽኣት ጎይታ፣ ነቲ መዓልቲ ጎይታ እናተጸበኹም፣ ኣይትረስዕዎ፣ የሱስ ክመጽእ ምዃኑ መዓልታዊ ሓሳብኩም፣ መዓልታዊ ትምኒትኩም፣ መዓልታዊ ትጽቢትኩም ይኹን። የሱስ ክመጽእ እዩ፣ የሱስ ክመጽእ እዩ ዝብል መንፈስ ኣብቲ ውሽጥኹም ይሃሉ። ክምለስ እዩ ጎይታ ዝብል፣ ክገሃድ እዩ ጎይታ ዝብል ናፍቖት ምጽኣት ጎይታ ኣብ ልብኹም ይኹን። ስለዚ ንዕኡ እናተጸበኹሞን ንምጽኣቱ እናቀላጠፍኩሞን ምስ በለ፣ ኣብዛ ምድሪ እዚኣ ክንነብር ከለና ከመይ ኢልና ክንነብር ከም ዝግብኣና ክነግረና ከሎ፣ ብቕዱስ ንብረትን ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግብኣኩም። ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣለና። ስለዚ ኸኣ ፍቑራተይ፣ እዚ እናተጸበኹም ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትነብሩ ተጋደሉ። ብዘይ ነውርን ብዘይ መንቅብን ብፍርሃት ኣምላኽ ብቕዱስ ንብረት ነቲ ምጽኣቱ እናተጸበኹም ብሰላም ንበሩ። ምስኡ ንበሩ። ቆሎሴ ኸኣ ክዛረብ ከሎ ሃዋርያ ጳውሎስ፣ ንስኻትኩም ቀደም ፍሉያት፣ ብሓሳቦምን ብኽፉእ ግብሮምን ጸላእቲ ናይ ኣምላኽ ዝነበርኩም ከኣ፣ ካብቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ዘገልጋሊኡ፣ ከይተነቓነቕኩም ተሰሪትኩምን ደልዲልኩምን ብእምነት እንተጸናዕኩምሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም፣ ምስኡ እንተለገብኩም፣ ምስኡ እንተተሰማማዕኩም፣ ከይተነቓነቕኩም ደልዲልኩም ኣብኡ ደው እንተበልኩም፣ ብእምነት ኣብኡ እንተጸናዕኩም፣ ምስኡ እንተተላገብኩም፣ ባዕሉ ጐይታ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚ ክብሩ ከቑመኩም እዩ። ስለዚ ኣብ ቅድሚኡ ዘይንሓፍር፣ ኣብ ቅድሚኡ ትብዓት ዘሎና ሰባት ኮይንና ክንርከብ፣ ኣብኡ ክንነብር ቃል ኣምላኽ ይጽውዓና ኣሎ። እቲ ግዜ ምስ ኣኸለ፣ ወዲ ኣምላኽ ኣብ መንበር ፍርዲ ምስ ተቐመጠ፣ ካብ ሃቐና ልብና ኣትሒዙ ንኹሉ ዕዮናን ሕልና ልብናን ክመዝኖ እዩ። በታ መዓልቲ እቲኣ ከይንሓፍር፣ ትብዓት ከኣ ምእንቲ ክንረክብ፣ ሕጂ ኣብኡ ንንበር። ኣብ ጐይታ ንንበር። በታ መዓልቲ እቲኣ ኣብ ቅድሚኡ ትብዓት ምእንቲ ክንረክብ ኣብኡ ንንበር። በታ መዓልቲ እቲኣ ኣብ ቅድሚኡ ምእንቲ ኸይንሓፍር፣ ገጹ ንምርኣይ ትብዓት ምእንቲ ክህልወና ኣብኡ ንንበር ይብለና ኣሎ ቃል እግዚኣብሔር ኣምላኽ። ትብዓት ዝኸልኣና ድማ መዓስ ከም ዝኾነ ቃል ኣምላኽ ነጊሩና ኣሎ። ግበርዎ ዝበለና ኩሉ ልብና እናነገረና ከይገበርናዮ፣ ከይኮንናዮ ስለ ንጸንሕ፣ ነቲ ዝለኣኸና ዕዮ ከይገበርና፣ ከይፈጸምና ከም ዝጸናሕና ክፍለጠናን ክረኣየናን ስለ ዝኾነ ሽዑ ክንሓፍር ኢና። ትብዓት ኣይክህልወናን። ስለዚ ትብዓት ምእንቲ ክህልወና ኣብኡ ንንበር። ወዲ ኣምላኽ ምስ ተገልጸ፣ ኣታ እሙን ባርያይ፣ ብሒደት ተኣሚንካ ኢኻ እሞ፣ ኣብ ሓጎስ ጐይታኻ እቶ ምእንቲ ክብለና። ኣንታ እሙን ባርያይ፣ ኣንታ ከምቲ ኣነ ዝደለኽዎ ኰይንካ ዝጸናሕካ ባርያይ፣ እሙን ባርያይ፣ ዝለኣኽኩኻ ዝገበርካ፣ ከም ፍቓደይ ዝተመላለስካ፣ ንኣይ ዝፈራህካ፣ ብቕዱስ ንብረት ዝተመላለስካ፣ ኣንታ እሙን ባርያይ፣ ብሒደት ተኣሚንካ ኢኻ እሞ፣ ሕጂ ናብ ሓጎስ ጐይታኻ እቶ ክብሎ ከሎ ቃል ኣምላኽ እዩ። ስለዚ ኣብኡ እንተነበርና፣ ብፍቓዱ እንተተመላለስና፣ እቲ ግበርዎ ዝበለና እንተገበርና፣ ከምቲ ኣምላኽ ዝበሎ እንተተመላለስና፣ ኣብኡ እንተነበርና፣ ጽባሕ ኣብ ቅድሚ ጐይታ ክገሃድ ከሎ ትብዓት ዘለዎም፣ ብምጽኣቱ ዘይንሓፍር ሰባት ክንከውን ኢና። ኣብኡ ንንበር፣ ኣብ ጐይታ ንጥበቕ። ንስኻትኩም ኢሉ ጐይታ ክዛረብ ከሎ፣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ድሕሪኡ ግን ኣባይ ጽንዑ። ንጹሃት ገይረኩም እየ፣ ሕጂ ግን ካብ ሕጂ ንንዮ ኣባይ ጽንዑ፣ ኣነ እውን ኣባኻትኩም ክጸንዕ እየ። ጨንፈር ኣብ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይኮነሉ፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨንፈር ከኣ ንስኻትኩም ኢኹም፣ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሕና ኣብኡ ክንጸንዕ ከለና፣ ንሱ እውን ኣባና ይኸውን። ምችዋል ማለት እዩ። ንሕና ኣብኡ ክንነብር ከለና፣ ንሱ ኸኣ ኣባና ይነብር። ኣባይ እንተጸናዕኩም፣ ኣነ እውን ኣባኻትኩም ክነብር እየ። እቲ ኣባይ ዝጸንዕ፣ ኣነ እውን ኣብኡ ዝነብር ንሱ እዩ ብዙሕ ፍረ ዝፈሪ ኢሉ ቃል እግዚኣብሔር ኣምላኽ ይነግረና። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ከኣ ናብ ሓዊ ይድርብይዎ፣ ይነድድ። ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ፣ ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ። ጐይታ ሎሚ ይነግራ ኣሎ ነዛ ማሕበር፣ ኣባይ ጽንዑ፣ ኣባይ ልገቡ፣ ናባይ ንዑ፣ ምሳይ ተጣበቑ። ናይ ኩሉ ሶሉሽን ንሱ እዩ። ናይ ኩሉ ሶሉሽን ኣብኡ ምጥባቕ፣ ኣብ ወዲ ኣምላኽ ጥበቕ፣ ኣብ ወዲ ኣምላኽ ጥበቕ። ሸለል ኣይትበሎ። ዓለም ኣየዘናግዕካ። ኣብኡ ተጸናዕካ ክመጽእ ከሎ ጎይታ ትብዓት ክህልወካ እዩ። ስለዚ ኣቱም ደቀይ፣ ንሱ ክገሃድ ከሎ ትብዓት ምእንቲ ክትረኽቡ፣ ብምጽኣቱ እውን ምእንቲ ከይትሓፍሩስ ኣብኡ ንበሩ። ከይትሓፍሩ ትብዓት ክህልወኩም ኣብ ጎይታ ንበሩ። ኣብኡ ምንባር እዩ ዘዋጽእ። ኣብኡ ምንባር እዩ ዘዋጽእ። ኣብ ገንዘብ ምንባር ኣየዋጽእን። ኣብ ካልእ ምንባር ኣየዋጽእን። እቲ ኩሉ ተወሳኺ እዩ። እቲ ቀንዲ ግና ኣብ የሱስ ምንባር እቲ ቀዳማይ። ብምጽኣቱ ምእንቲ ከይንሓፍር ኣብኡ ምንባር።